ዓርቢ 21 ሕዳር ዝተዳለወ ዕለታዊ ዜና ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። መንግስቲ ኢትዮጵያ ንመንእሰያት ናብ ወታደራዊ ሓይሊ ብሓይሊ ኣኣትዩ ተባሂሉ ተኸሲሱ። ትግራይ ዝተቋረፀ ዓለም ለኻዊ ምፅራይ ገበናት ዳግም ክጅምር ፃውዒት ቀሪቡ። ደቡብ ኣፍሪቃ ወታደራዊ ምርኢት ተካይድ። ሕብረት ኤውሮጳ ንዩክሬን ዝህቦ ሓገዝ ደው ክብል ሃንጋሪ ጸዊዓ። ብ12 ሚልዮን ዶላር ዝተሸጠ ኣሜሪካ ዝተሰመየ ወርቃዊ ባዞ ዓይኒ ምድሪ ኣዘራራቢ ኮይኑ። ዝኸበርኩም ተኸታተልቲ፣ እዘን ካልእን ዜናታት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ብምግባር ስድራና ንክትኾኑ ብኽብሪ ይዕድመኩም። መንግስቲ ኢትዮጵያ ንመንእሰያት ናብ ወታደራዊ ሓይሊ ብሓይሊ ኣኣትዩ ተባሂሉ ተኸሲሱ። ኣብዚ ቀረባ እዋን መንእሰያት ብሓይሊ ካብ ጎደናታት ኣብ መፈተሺ ነቑጣታት ትራፊክን ወታደራዊ ታዕሊም ክውሰዱ ብዝምልከት ብዙሕ ቅሬታታት ይቐርብ ኣሎ። ሰራሕተኛታት መንግስቲ ዝርከብዎም መንእሰያት ብሓይሊ ካብ ጎደናታት ተወሲዶም ናብ ዝተፈላለየ ቦታታት ተወሲዶም ናብ መዓስከራት ወታደራዊ ታዕሊም ክለኣኹ ከም ዝጸንሑ ዝተፈላለዩ ምንጭታት ይገልጻ ኣለዋ። መንግስቲ ኣሜሪካ ኢትዮጵያ ትሕቲ ዕድመ ቆልዑ ብሓይሊ ናብ ወታደራዊ መዓስከራት ከይትሰድድ ክትጽውዕ ጸኒሓ እያ። ሚኒስትሪ ጉዳያት ወጻኢ ኣሜሪካ ኣብ 2025 ኣብ ዘውጽኦ ጸብጻብ፣ መንግስቲ ኢትዮጵያ ንህጻናት ንወታደራዊ ኣገልግሎት ብዘይሕጋዊ መንገዲ ምውሳድ ደው ከብል ጸዊዑ። ሚኒስትሪ ጉዳያት ወጻኢ ኣሜሪካ ኣብ 2025 ኣብ ዘቕረቦ ጸብጻብ፣ መንግስቲ ኢትዮጵያ ንህጻናት ናብ ወታደራዊ ሓይሊ ንምጽንባር ዝገብሮ ዘይሕጋዊ ተግባር ከቋርጽ ጸዊዑ እዩ። ካብ ዝተፈላለዩ ከባቢታት ክልል ኦሮሚያ ብሓይሊ ተቖጺሮም ናብ ሓይሊ ምክልኻል ሃገር ዝተጸንበሩ መንእሰያት ብዙሓት እዮም። ትግራይ ዝተቋረጸ ዓለም ለኻዊ ምጽራይ ገበናት ዳግም ክጅምር ጻውዒት ቀሪቡ። መበል ሓሙሻይ ዓመት ምውላዕ ኲናት ትግራይ ኣመልኪቱ ዝወጸ ዓለም ለኻዊ ጸብጻብ፣ ዋላ እኳ ውዕል ፕሪቶርያ ኣብ ቦትኡ እንተሎ፣ ጥሕሰት ሰብኣዊ መሰላት ብዘይምቁራጽ ይቕጽል ከም ዘሎ ኣፍሊጡ። እቲ ትካል ሰብኣዊ መሰላት ዓለም ለኸ ማሕበር ሰማያዊ ሕጊ ምስ ዘይመንግስታዊ ትካላት ብምትሕብባር ኣብ ዘውጽኦ መግለጺ፣ ጃምላዊ ዓመጽ፣ ጾታዊ ጥቕዓትን ጾታዊ ስቅያት፣ ጾታዊ ባርነት፣ ኮነ ኢልካ ዝግበር ጥሜትን ዝርከብዎም ገበናት ሕጂ እውን ደው ዘይምባሎም ሻቕሎት ከም ዝፈጠረሉ ገሊጹ። እቶም ትካላት ሰብኣዊ መሰላት፣ ማሕበረሰብ ዓለም ዘይሻራዊ ብዝኾነ መንገዲ ነቲ ኩነታት ክምርምር፣ ሰብኣዊ ተበጻሕነት ከረጋግጽን ኣብ ልዕሊ ገበናት ኣንጻር ሰብኣውነትን ገበናትን ኲናትን ተሓታትነት ከረጋግጽን ተላብዮም። ውዕል ፕሪቶርያ ኣብ ሓደጋ ከይኣቱ ስግኣት ኣብ ዘለውሉን መንግስቲ ኢትዮጵያ ህወሓት ምስ መንግስቲ ኤርትራ ተላፊኑ ኲናት ይጽሕትሩ ኣለዉ ኢሉ ኣብ ዝኸሰሉ ዘሎ እዋን እዩ እዚ ጸብጻብ ቀሪቡ ዘሎ። ህወሓት ብወገኑ ንመንግስቲ ኢትዮጵያ ኣብ ክልል ዓፋር ዕጡቓት ትግራይ ብምድጋፍን ተመዛበልቲ ምዕራብ ትግራይ ብዘይምምላስን ነቲ ውዕል ብዘይምትግባር ይኸስስ። ኣቦ ወንበር ትካል ኢባሂሪ ማርክ ስቲቨንስ፣ CBE ወግዓዊ ውዕል ደው ምባል ተጻብኦታት ኣብ ቦትኡ እንተለውን ዓመጽ፣ ምምዝባል፣ ሰፊሕ ግህሰት መሰላትን ኣብ ኢትዮጵያ ኣዕናዊ ኮይኑ ይቕጽል ኣሎ ክብል ይኸስስ። እቲ ኣቦ ወንበር ወሲኹ፣ ምቁራጽ ዓለማዊ ኮሚሽን ክኢላታት ሰብኣዊ መሰላት ኢትዮጵያ ሓደገኛ ሃዋፍ ገዲፉ ኣሎ። ማሕበረሰብ ዓለም ካልእ ወለዶ ቅድሚ ምስቓዩ ተኣማንነት ዘለዎ ናይ ምክትታልን ፍትሕን መስርሓት ዳግማይ ክሰርሕ ሕጂ ክሰርሕ ኣለዎ ኢሉ። ዓለማዊ ኮሚሽን ክኢላታት ሰብኣዊ መሰላት ኢትዮጵያ ኣብታ ሃገር ዓበይቲ ክስታት ገበናት ክምርምር ቆይሙ ዝነበረ ኮይኑ፣ ንዓለማዊ ክትትል እቲ ቅልውላው ኣዝዩ ኣገዳሲ ከም ዝነበረ እዚ ጸብጻብ ይሕብር። እቲ ብቤት ምኽሪ ውድብ ሕቡራት ሃገራት ዝቖመ ኮሚሽን ብዛዕባ እቲ ገበናት ኣንጻር ሰብኣውነትን ገበናትን ኲናትን ዝበጽሐ ግፍዕታትን ዝርዝር ዝሓዘ ናይ መወዳእታ ጸብጻብ ጥቅምቲ 2023 ምውጽኡ ይዝከር። እቲ ጸብጻብ ኣብቲ ኲናት ኣንጻር ሓይልታት ትግራይ ዝተሰለፉ ሰራዊት ኢትዮጵያን ኤርትራን ከምኡውን ፍሉይ ሓይልታት ምልሻታት ብፍላይ ዕጡቓት ኣምሓራ ብሓባር ተሓተትቲ ናይቲ ግፍዒ ከም ዝነበሩ ይሕብር። ሓይልታት ትግራይ ድማ ኣብ ገለ ከባቢታት ዓፋርን ኣምሓራን ብሰንኪ ዝተፈጸሙ ግህሰት ሰብኣዊ መሰላት ተሓተትቲ ምዃኖም ኣስፊሩ። መንግስቲ ኢትዮጵያ ነቲ ኮሚሽን ፖለቲካዊ ተልእኾ ዘለዎ ብዝብል ካብ መጀመርትኡ ከም ዘይተቐበሎ ዝፍለጥ ኮይኑ፣ ናብ ክልል ትግራይ ኣትዩ ክምርምር ከም ዘፍቀደ ይዝከር። ኣብ 2 ዓመቱ ድማ ስርሑ ከይዛዘመ ተቋሪጹ። መንግስቲ ኢትዮጵያ እቶም ኣብ ትግራይ ዝተፈጸሙ ገበናት ብመሰጋገሪ ፍትሒ ክርእዮም ቃል ኣትዩ እኳ እንተነበረ፣ ግዳያት ዘማእከለ ቅቡል መስርሕ ኣይተኸተለን ተባሂሉ ድማ ይንቀፍ። ደቡብ ኣፍሪቃ ወታደራዊ ምርኢት ተካይድ ኣላ። ጽባሕ ቀዳመ ሰንበት ኣብ ከተማ ጆሃንስበርግ ደቡብ ኣፍሪቃ ኣብ ዝካየድ ዋዕላ መራሕቲ ሃገራት ጉጅለ 20 ከጋጥም ንዝኽእል ተቃውሞታት ክገትእ ተዳልዮም ዘለዉ ኣሃዱታት ፖሊስን ሰራዊትን ናይታ ሃገር ብሄሊኮፕተራትን ሞተር ብሽክለታታትን ዝተሰነየ ወታደራዊ ምርኢት ኣካይዶም። እቲ ወታደራዊ ምርኢት ዝሓለፈ ረቡዕ ሰበ ስልጣን ደቡብ ኣፍሪቃ 3500 ኣባላት ፖሊስ ብምውሳኽን ሰራዊት ናይታ ሃገር ድማ ንዝኾነ እንተታት ከም ዝዳሎ ብምግባርን ጸጥታ ንምውሓስ ኣብ ዝጽዕርሉ ዘሎ እዋን እዩ ተኻይዱ። እቲ ንኽልተ ዓመታት ዝጸንሐ ዋዕላ ቀዳም ዝጅምር ኮይኑ፣ ካብ ልዕሊ 40 ሃገራት ዝመጹ መራሕትን ላዕለዎት ዲፕሎማሰኛታትን ከምኡውን ወከልቲ ናይቶም ከም ውድብ ሕቡራት ሃገራት ዝኣመሰሉ ዓለማዊ ትካላት ክሳተፉ ትጽቢት ይግበር። ኣብዚ ተጠቒሱ ዘሎ መዓልታት ጸረ ርእሰ ማላውያን፣ ተጣበቕቲ መሰላት ደቂ ኣንስትዮ፣ ጸረ ስደተኛታት ዝኾኑ ጉጅለታትን ካልኦትን ሰላማዊ ሰልፍታት ከካይዱ ከም ዝኽእሉ ይሕበር። ብዘይካዚ ፕሬዚደንት ኣሜሪካ ዶናልድ ትራምፕ ብጸለምቲ ዝምራሕ መንግስቲ ደቡብ ኣፍሪቃ ዓሌታውን ጸረ ጸዓዱ ዝኾኑ ፖሊሲታትን ይኽተል ኣሎ ብዝብል ምጉት ኣብ ዋዕላ ጉጅለ 20 ከም ዘይሳተፍ ኣፍሊጡ ኣሎ። ትራምፕ ንዝቐርቡ ዘሎ ክስታት መሰረት ዘይብሉ ጠቐነ ብምባል መንግስቲ ደቡብ ኣፍሪቃ ነጺግዎ እኳ እንተነበረ፣ ምምሕዳር ትራምፕ ዝገብሮ ዘሎ ተቃውሞ ግን ነቲ ኣብ ኣፍሪቃ ዝካየድ ፈላማይ ዋዕላ ጉጅለ 20 ከየዳኽሞ ዘስግእ ምዃኑ ይግለጽ። ጉጅለ 20 ንኣርጀንቲና፣ ኣውስትራልያ፣ ብራዚል፣ ካናዳ፣ ቻይና፣ ፈረንሳ፣ ጀርመን፣ ህንዲ፣ ኢንዶኔዥያ፣ ኢጣልያ፣ ጃፓን፣ ሪፑብሊክ ኮርያ፣ ሜክሲኮ፣ ሩስያ፣ ስዑዲ ዓረብ፣ ደቡብ ኣፍሪቃ፣ ቱርኪ፣ ብሪጣንያ፣ ኣሜሪካን ሕብረት ኤውሮጳን ከምኡውን ካብ 2023 ጀሚሩ ንሕብረት ኣፍሪቃ ዝሓቖፈ ቁጠባዊ ጉጅለ እዩ። ሕብረት ኤውሮጳ ንዩክሬን ዝህቦ ሓገዝ ደው ከብል ሃንጋሪ ጸዊዓ። ሕብረት ኤውሮጳ ንመንግስቲ ዩክሬን ዝህቦ ፊናንሳዊ ደገፍ ደው ከብል ሚኒስትሪ ጉዳያት ወጻኢ ሃንጋሪ ፒተር ስጂካርቶ ዝሓለፈ ሓሙስ ኣብ ዝሃቦ መግለጺ ጸዊዑ። እቲ ሚኒስትር ነዚ ጻውዒት እዚ ዘቕረበ ኣብ ዝሓለፈ መዓልታት ንብልሽውና መንግስቲ ዩክሬን ዘቃልዕ ጸብጻብ ድሕሪ ምውጽኡ እዩ። ኣብ ዩክሬን ናይ ኲናት ማፍያ እዩ ዘሎ። ፕሬዚደንት ኮሚሽን ሕብረት ኤውሮጳ ድማ ኣብ ክንዲ ነቲ ሓገዝ ደው ኣቢላ ቅልጡፍ ፊናንሳዊ ምጽራይ ትሓትት ተወሳኺ 100 ቢልዮን ዩሮ ናብ ዩክሬን ክትልእኽ ትደሊ ኣላ ክብል እቲ ሚኒስተር ኣብ ብራስለስ ንጋዜጠኛታት ኣብ ዝሃቦ መግለጺ ኣብሪሁ። እቲ በዓል ስልጣን ወሲኹ ኣብዚ እዋን እዚ ኣብ ልዕሊ ዩክሬን ዘሎ ኣጠማምታ እወታዊ ከም ዘይኮነ ገሊጹ። ሃገሩ ንተበግሶታት ሰላም ፕሬዚደንት ኣሜሪካ ዶናልድ ትራምፕ ከም እትድገፍ እውን ኣነጺሩ። ዝሓለፈ ረቡዕ ክልተ ሚኒስትርታት ዩክሬን ብዝፈጽምዎ ብልሽውና ብባይቶ ናይታ ሃገር ካብ ስልጣኖም ከም ተባረሩ ዝፍለጥ እዩ። እቲ ባይቶ ኣብ መሪሕነት ናይታ ሃገር ንዝጸንሐ እምነት ንምምላስ ዝያዳ ስፍሕ ዝበለ ስጉምትታት ክወስድ ኣተሓሳሲቡ ኣሎ። ብ12 ሚልዮን ዶላር ዝተሸጠ ኣሜሪካ ዝተሰመየ ወርቃዊ ባዞ ዓይኒ ምድሪ ኣዘራራቢ ኮይኑ። ብወርቂ ዝተለበጠ ባዞ ዓይኒ ምድሪ ብሓደ ሮበርት ሪፕሊ ብዝተባህለ ኣሜሪካዊ ዝተመስረተ ፋውንዴሽን ቢሊቭ ኢት ኦር ኖት ብ12 ሚልዮን ዶላር ተዓዲጉ። እቲ ብ18 ካራት ወርቂ ዝተሰርሐን 101.2 ኪሎ ግራም ዝምዘን ኣሜሪካ ዝብል ስም ዝተዋህቦን ባዞ ብኢጣልያዊ ስነ ጥበባዊ ማውሪዚዮ ካቴላን ዝተነድፈን እዩ። እቲ ናይ መጀመርታ ተመሳሳሊ ንብረት ኣብ 2016 ኣብ ኒውዮርክ ኣብ ዝርከብ ቤተ መዘክር ጉጉንሃይም ኣብ ዝርከብ ህዝባዊ ሽቓቕ ዝተተኽለ ኮይኑ፣ ድሕሪ 3 ዓመት ግን ካብ ቤት መንግስቲ ኦክስፎርድ ሻየር ተሰሪቑ። ካልኣይ ወርቃዊ ባዞ ተሰሪሑሉ ምስ ተባህለ ብሰሉስ ኣብ ኒውዮርክ ኣብ ዝርከብ ሶቶቢስ ንጨረታ ቀሪቡ። እቲ 101 ኪሎ ዝምዘን ባዞ ንምዕዳግ ሓደ ትካል ጥራይ ከም ዝቐረበ ድማ ተፈሊጡ። እቲ መበገሲ ዋጋ እዋናዊ ዋጋ ዕዳጋ ወርቂ ዝተመርኮሰ ኮይኑ፣ እዚ ድማ ኣስታት 10 ሚልዮን ዶላር ምዃኑ እቲ ሓራጅ ገሊጹ። በዚ ድማ በቲ ፍሉጥ ኣሜሪካዊ ትካል ሪፕሊስ ቢሊቭ ኢት ኦር ኖት ከም ዝተዓደገት ተገሊጹ። እቲ ትካል ኣብ ናይ ኢንስታግራም ገጹ ነቲ ዕድጊ ብወግዒ ብምግላጽ ብሓጎስ ክንጥቀመሉ ኢና ክብል ጽሒፉ። እዚ ትካል መዘናግዒ ኣብ መላእ ዓለም ዝርከቡ ፍሉያት ነገራት፣ ናይ ማይ መዘናግዒ መስሕባትን ብምቕራብ ዝፍለጥ እዩ። ኣጋይሽ ነቲ ወርቃዊ ሽቓቕ ክጥቀሙ ንምፍቃድ ኣማራጭታት ኣብ ምድህሳስ ከም ዝርከብ ድማ ኣፍሊጡ ይርከብ። እቲ ትካል ወሲኹ ከምዚ ዝበለ ፍጻመ ኩሉ ናብ ቅኑዕ ኣንፈት ንክኸይድ ውጥናትን ትብዓትን ይሓትት ኢሉ። እዚ ብኽብሪ ተዓዲጉ ዘሎ ስነ ጥበባዊ ስራሕ ንኢጣልያዊ ስነ ጥበባዊ ካቴላን ካልኣይ ዝለዓለ ዋጋ ዘውጽእ ስርሑ ኮይኑ ተመዝጊቡ ኣሎ። ቅድሚ ሕጂ ኣዶልፍ ሂትለር ተንበርኪኹ እንከሎ ዝቐረጾ ቅርጻ ቅርጺ ኣብ 2016 ብ17.2 ሚልዮን ዶላር ተሸይጡ እዩ። እቲ ፈላሚ ቫዞ ኣብ ጉጉንሃይም ሙዝየም ኣብ ዝነበረሉ እዋን ልዕሊ 100,000 ሰባት ከም ዝተጠቀሙ ይግመት። ብ14 መስከረም 2019 ሓሙሽተ ሰባት ናብ ቤተ መንግስቲ ቤሊንግሃም ብምእታው ድማ ነቲ 4.8 ሚልዮን ፓውንድ ዝዋግኡ ወርቃዊ ሸቓቕ ሰሪቖም ቮልስዋገን ብዝዓይነታ መንኪና ከም ዝተሰወሩ ይፍለጥ። እቲ ምዝማትን ስዒቡ ዝመጸ ፍርድን መዛረቢ እታ ከተማ እዩ ነይሩ። ኣብ 2024 ወዲ 40 ዓመት ጄምስ ሺን ብስርቂ ዝተሰርቀ ንብረት ብምሓዝን ገበኑ ተኣሚኑ እዩ። ወዲ 39 ዓመት ማይክል ጆንስ ኣብ መጋቢት ብስርቂ ገበኑ እውን ክእመን ከሎ፣ ክልቲኦም ኣብ መጀመርታ ናይዚ ዓመት ኣብ ቀይዲ ኣትዮም እዮም። ዝኸበርኩም ተኸታተልቲ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ብምጽናሕኩም ብልቢ ነመስግን። በብዘለኹሞ ሰላም ተመነና።